ብርገና ሐሙድ ማለት ቲዲኤፍ ማለት ይብለኩም አለው በዓላማ የስ በመጻኢ የስ በሐደ ኢሳያስ ጸላኢና የስ በሁሉ የስ ታይዝፈሉ ክትቃለስ ድሉ እንተዘይኮንካ ዋጋ ክትከፍል ድሉ እንድሕር ዘይኮንካ ግን ጸላእቲ ብዝሰርሑ ኣጀንዳ ክትውዕል ትሓድር ትኽእል ኢኻ ሰነኹም የለን መንእሰያትና ፈልጥዎ ዘለዎም ንህግደፍ ኣብ ዲያስፖራ ዓንቂፍናዮ ደኣ እምበር ኣይኣለና ኢሎ ዓንቂፍናዮ ጥራይ ኢና ዘለና ካብታ ንፈትዎ ዓድና ግን ኣይኣለና ኢሎ ካብታ ንፈትዎ ዓድና ዘእሊ እስትራቴጂ እየ ተዛሪባነት ማለት እዩ ጸላእትና ከዓ ኣብዚ እምኒ እንዳደርበና እንዳተኣስርና እንዳተፈታሕና እንዳተቐፅዕና እንዳኸፈልና ክንነብር ስለ ዝደልዩ ነታ እስትራቴጂ ናታ የፈተውዋ ነታ እስትራቴጂ ዓውለ ዝተዛረብክዋ ኣይፈተውዋ እሳቶም ዝፈትዎ ክገብር ከዓ ኣነ ኣይከትኩን ሕጂ ዝኩሉ ሰብ ንመን ኤርትራዊ ምዃኑ ክእምን ዝፍትን ዘሎ በጃኻትኩም ንሕና ኤርትራውያን ኢና በጃኻትኩም ንሕና ናይ ኤርትራዊ ሓይሊ ኢና መን ላይሰንስ ክቦም እዩ ደልዮ መን ንፀላ ኣነስ በየ ነገር ዝገሄር እዮ ከምዚ ዓደይ በጃኻ ኤርትራዊ መን ኣለይ ክብሎ ክስንድዎ ኮ እዩ ዝቀርስ ዘሎ ከእሙኖ ዘይኮንኩ ሲ ክስዑሮ እዩ ዝቀርስ ዘሎ ዘእሙኖ ጸላኢ የለን ዘእሙኖ መኣሲ ምስ ተሳዕረ ሓይለይ ምስ ፈለጠ ጥራሕ እዩ ዛ ከምዚ ክቡርና ዝነበሩ ሕጂ ትማሊ መፅኦም ሲ ኤርትራውያን ሎምና ከም ዝፈልጡ ገለስ ትማሊ መፅኦም ውፍ ኤርትራዊ ትመስለና ነርካ ሕጂ እንታይ እያ ዝተደናገሩ ሰባት ከደናገሩካ ክልተሞት እዩ ግን ሕጂ እውን ክንፅር ዘለዎ ንሕና ንእሽተይ ኣነ በዛ ውልቀይ ሕጂ ዝኸፍሎ ዋጋ መንእሰይ ኤርትራ ከመይ ገይረ ምስ ቲዲኤፍ የራኽቦ ኣብ ኤልሞራ ድ ኣብ ሱዳን ድ ኣብ ምዕራብ ትግራይ ድ ብዘ የገድስ ነዚ ዋጋ ክኽፍል ብቕድሚ ዓይነይ ዝረኣኽዎ መንእሰይ ከመይ ገይረ መሪሐ ምስ ቲዲኤፍ የራኽቦ ኢና ናይ ስራሕ